بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين، وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. شرح السنة للبربهاري መበል ታሽዓይ ክፋል ክንቅጽል ኢና። طبعا ድሕሪ ረመዳን፣ ድሕሪ ዒድ፣ نسأل الله سبحانه وتعالى أن يتقبل منا ومنكم صالح الأعمال. እቲ ኩሉ ኣብ ረመዳንን ድሕሪ ረመዳንን ኸይሪ ስራሕ ዝገበርናዮ ረብል ዓለሚን ይቀበለና። ንሙሉእ ዓመት ከኣ ካብኡ ዝበለጸ ወይ ድማ ካብኡ ዘይጎደለ ንኽንገብር ንረቢ ይልምን ማለት እዩ። ኩሉ ግዜ ከኣ ናይ መዋስም ወይ ድማ ኣብ ሙናሰባት ረቢ ዘከርቲ ኣይግበረና። እንታይ ደኣ ኩሉ ግዜ ኣብቲ ህይወትና፣ ካብ ተሲእና ስጋብ ንድቅሰሉ፣ ተወሊድና ስጋብ ንሞተሉ ረብል ዓለሚን ኩሉ ግዜ ኣብቲ ሓቂ መንገድን ረቢ ዘከርትን፣ ኣኼራ ከም ዘሎ ዘከርትን ኩሉ ግዜ ረቢ ባዕሉ ይግበረና። اللهم آمين. طبعا እዚ መጽሓፍ እዚ ከኣ ጀሚርናዮ ነርና ስጋብ ሸሞንተ ክፋል ገሊጽና ማለት እዩ። ሕጂ መበል ታሽዓይ ክፋል፣ እዚ ከኣ እቲ ሓቀኛ መንገዲ ሸርሒ ሱና ዝገልጽ ማለት እዩ። ጠጠው ኣቢልናዮ ዝነበርና እውን ኣብ ቁጽሪ 8 ብዛዕባ እቲ ወዲ ሰብ እቲ ሓቂ መንገዲ ናይ ግድን ኣይኮነን ብዙሕ ተኸተልቲ ክህልዎ እቲ ሓቂ መንገዲ። ሙምኪን ውሑዳት ሰባት ኮይኖም ሓቂ መንገዲ ሒዞም ክኾኑ ይኽእሉ፣ ብዙሓት ሰባት ከኣ ኣብ ባጥል መንገዲ ክኾኑ ስለ ዝኽእሉ፣ ኩሉ ግዜ ንሕና እቲ ሚዛን ናትና ንፈርዶ ብምንታይ እዩ? በቲ ቁርኣንን በቲ ሱናን እዩ። ولذلك ኣብቲኣ ኣብ ሻምነይቲ ኣያ ነይረን ዝመሳሰላ፣ ብጌጋ ዘቕራእኽዋ ኣያ ኣላ፣ ንዓኣ ክእርማ እውን ይደሊ እየ። ኣብታ ሱረት ኣልኣንዓም 116 ዘላ፣ وإن تطع أكثر من في الأرض يضلوك عن سبيل الله። ድሕሪኡ ኢልና፣ وقال تعالى وما أكثر الناس ولو حرصت بمؤمنين። ኣብ ሱረት ዩሱፍ ኣያ 103። ቀጺሉ ከኣ፣ وقال تعالى وما وجدنا لأكثرهم من عهد وإن وجدنا أكثرهم لفاسقين። እዚኣ لفاسقين ትብል፣ ኣብዚ ኣያ እዚኣ لفاسقين እያ። ኣብ ሱረት ኣልኣዕራፍ 102። ኣብ ሱረት ኣልማኢዳ ከኣ ጌጋ ዘንበብክዋ ማለት እዩ፣ ወይ ዝቐራእኽዋ፣ ኣያ 49፣ وإن كثيرا من الناس لفاسقون። ኣብዚኣ ኣብ ሱረት ኣልማኢዳ لفاسقون እያ ትብል፣ ኣብ ሱረት ኣልኣዕራፍ ከኣ لفاسقين። ስለዚ ጌጋ ቀሪኤየን ነይረ፣ ክእረመን ይደሊ። ቀጺልና ዝመጽእ ክፋል ዝጅምር ማለት እዩ። እቲ ሸኽ ክገልጾ ከሎ واعلم እንዳበለ ዝገልጸልና፣ ድሕሪኡ መግለጺ ንኣቱ ማለት እዩ። واعلم ኢሉ أن الناس لم يبتدعوا بدعة قط حتى تركوا من السنة مثلها، فاحذر المحرمات من الأمور، فإن كل محدثة بدعة، وكل بدعة ضلالة، والضلالة وأهلها في النار። እዚኣ ቅጥዓ እዚኣ ኢና ሕጂ ክንገልጻ፣ ናብ መግለጺ ይኣቱ ኣሎ ማለት እዩ። الشرح ኢሉ፣ هذه حكمة عظيمة وهي مأثورة عن السلف، أن الناس ما أحدثوا بدعة إلا فقدوا مثلها من السنة ኢሉ። እዚኣ ጥቕሲ እዚኣ ካብ ማእሱራ ማለት ዝተለመደት ሰለፍ ሳልሕ ዝብልዎ ዝነበሩ ዘረባ ማለት እዩ። واعلم أن الناس لم يبتدعوا بدعة قط حتى تركوا من السنة مثلها، فاحذر المحرمات من الأمور، فإن كل محدثة بدعة، وكل بدعة ضلالة، والضلالة وأهلها في النار። ስለዚ እንታይ ኢሉ ማለት እዩ? أن الناس ما أحدثوا بدعة፣ يعني ሓድሽ ነገር ዘምጽኡ፣ إلا فقدوا مثلها من السنة። ሕጂ ንኣብነት ብዛዕባ ቢድዓ እዩ ዝገልጽ ዘሎ ማለት እዩ። ቢድዓ ክንብል ከለና ከዓ ሓድሽ ነገር፣ ሓድሽ ነገር ክበሃል ከሎ ድማ ኣብቲ ዲን፣ ንኣብነት ሕጂ ኣብቲ ናይ ህይወታዊ ናብራ ንጥቀመሉ ዘይኮነ፣ ንኣብነት ቀደም ብግመል ሰብ ይኸይድ ነይሩ፣ ብፈረስ ይኸይድ ነይሩ፣ ይገይሽ ነይሩ። ሕጂ ግን ብኣየር ይኸይድ ኣሎ። ኣየር ሓድሽ ነገር እዩ። መርከብ ሓድሽ ነገር እዩ። መኪና ሓድሽ ነገር እዩ። እዚታት ጸገም የብሉን። ነቲ ናብራ ዝካየደሉ ክትጥቀም ብሓድሽ ነገራት፣ እዚ ኣኪድ ክሸርሖ እዩ። እቲ ቢድዓ ከኣ እንታይ ምዃኑ። ላኪን ፊ ዲን ግን ሓድሽ ነገር ምምጻእ ግን ኣይፍቀድን እዩ። እዚ ኸኣ እቲ ቢድዓ ኸኣ ብጣዕሚ ጽሉእ ዝኾነ ኣብ እስልምና ማለት እዩ። ንኣብነት ገሊኡ ይብለካ እቲ ቢድዓ ክብል ከሎ እዚ ሱና ሓሰና እዩ፣ ሓድሽ ነገር ዘምጽኦ፣ ከምኡ ዝበሃል ነገር ክልኩል እዩ ማለት እዩ እስልምና። ስለዚ እንታይ ኢሉ ማለት እዩ? ما أحدثوا بدعة إلا فقدوا مثلها من السنة። ሓደ ሰብ ሓድሽ ነገር ቢድዓ ከምጽእ እንከሎ ካብቲ ሱና ከም ዘጥፍእሲ ርግጸኛ ክኾኑ። لأنه لا تجتمع السنة والبدعة። ሱነት ረሱል ሰለላሁ ዐለይሂ ወሰለም ዝገብሮ ነበረን ቢድዓን ክልቲኡ ኣይራኸብን እዩ፣ ብሓደ ክኸውን ኣይክእልን እዩ። وإلا ኢሉ وتخرج إحداهما الأخرى። ቢድዓ ክትመጽእ ከላ ሱና ትወጽእ፣ ሱና ተመጽያ ድማ ቢድዓ ትወጽእ ማለት እዩ። ክልቲአን ብሓደ ኣይገጣጠማን እየን። ስለዚ ንሕና ኩሉ ግዜ ኣብቲ ህይወትና ክንርኢ እንከለና እንታይ እዩ ሱና ተኸቲልና ንኸይድ፣ እንታይ እዩ ቢድዓ ንጥቀመሉ እንድሕር ፈሊጥና ማለት እዩ። እዚስ ዋእ፣ እዚ እኮ ንገብሮ ዘለና ቢድዓ እዩ። ኩሉ ግዜ ኩላትና ክንጋገ ንኽእል ኢና። ጌጋ ዘምህሩና ሰባት ሒዝና ንብዙሕ ዓመታት ሱና መሲሉና ቢድዓ ጌርና ንኸይድ ኔርና። ላኪን ኣብታ ዝፈለጥናላ መዓልቲ ግን ወላሂ እዚኣ ሱና እኳ ኣይኮነትን ትገብራ ዘለኻ ወይ ትገብርያ ዘለኺ፣ እዚኣ እኳ ቢድዓ እዩ። ወላ ውሉድካ መጺኡ ይነግረካ እዩ። ውሉድካ መጺኡ ተማሂሩ መጺኡ ንኣብነት ኣቦይ ወይ ኣደይ እዚኣ እኳ ሱና መሲሉኩም እምበር ሱና ኣይኮነትን፣ ደሊል የብሎምን፣ እዚኣ ነገር እዚኣ ቢድዓ ኣሃ ኢሉ እቲ እስላማይ ድማ ወላ እቲ ሙእሚን ወላ ካብ ማንም ይምጻእካ ሓቂ እንድሕር ኮይኑ ወላ ካባኻ ዝነኣሰ ወላ ካብ ውሉድካ ይኹን ወላ ካብ ሰበይትኻ ይኹን ወላ ካብ ዝኾነ ይምጻእ መርሓባ ኢሉ ክቕበል ኣለዎ እንድሕር ሓቂ ኮይኑ ማለት እዩ። ስለዚ ኩላትና ቢድዓ እንዳሃለወ ሱና ኢልና ንብዙሓት ዓመታት ተጠቐምናሎም ነገራት ብዙሕ ነይሮም። ረቢ ዓፉ ይበለና ማለት እዩ። ጠብዓን ከይፈለጥካ ክትጋገ ከለኻ እንዳፈለጥካ ክትጋገን ሓደ ኣይኮነን። ስለዚ ኢሉ فلا يكون الإنسان مبتدعا وسنيا። ሓደ ሰብሲ ቢድዓ ዝገብርን ሱና ዝገብርን ብሓደ ግዜ ክኸውን ኣይክእልን እዩ። بل إما أن يكون مبتدعا وإما أن يكون سنيا። ወይ ቢድዓ ዝኽተል ክኸውን እዩ ወይ ድማ ሱና ዝኽተል ክኸውን እዩ። ንኣብነት ምሳሌታት ብዙሕ ኣሎ። ጠብዓን ቢድዓታት እስልምና ዘይብሎ ሰብ ዝገብር ማለት እዩ። ምሳሌ ያኒ ናብ መቃብር እንዲዮም ናብ መቃብር ኬድካ ዱዓ ምግባር ከማን ሽርኪ እዩ፣ ከማን ብድዓ ከማን ኣይኮነን። ካልእ ኣሎ፣ ጁምዓ ሙባረካ መሰለን ሕጂ ብዝተለሚዱ ዘሎ ብዚ እዋን እዚ ጁምዓ ሙባረካ እንዳበለ ብጽሑፍ ሰብ ይሰደልካ፣ ብገለ ይሰደልካ ወይ ይዛረብ፣ ወይ ጁምዓ ሙባረካ ብዓረብ ወይ ድማ ብትግርኛ ድዩ ኸይረኛ ጁምዓ ይብለካ ወይ በስ ስፔሻሊ ጁምዓ ካልእ መዓልቲ ወላ ከምኡ እንተዘይበለ። ስለዚ እዚ ሺዓ ዘምጽእዎ ሓድሽ ቢድዓ እዩ። ኣብ ሱና ፈጺሙ ከምኡ ዝበሃል ነገር የለን። ጁምዓ እንታይ ኢኻ ትገብር? ጅምዓት መዓልቲ ሰላት ዓለ ነቢ ተብዝሕ፣ ካብ ምሸት ሓሙስ ጀሚርካ ሙሉእ መዓልቲ ጅምዓት اللهم صل وسلم وبارك على نبينا محمد ኢልና ነብዝሕ። ሰላት ልጅምዓ ዝኸዱ ከዓ ንግሆ ተሲኦም ተሓጺቦም ጽቡቕ ጨና ገይሮም፣ ሰብኡት ዋጅብ ፈርዲ እዩ ጠብዓን ሰላት ልጅምዓ ክኸዱ፣ ንደቂ ኣንስትዮ ዋጅብ ፈርዲ ኣይኮነን። ላኪን ክኸዳ እንተኾይነን ከኣ ከምቲ ኩነታቱን ከምቲ ያኒ ወፂአን እንድሕር ኣጅሪ ዘምፅኣሉ ኮይነን እየን ደቂ ኣንስትዮ ክኸዳ ዘለዎ እምበር ወፂአን እንድሕር ዝገደደ ዘንቢ ሒዘናሉ ዝመፃ ተኾይነን ፈርዲ የብለንን ማለት እዩ። ደቂ ኣንስትዮ ንሕና ፈርዲ የብልናን። ኣላሁመ ሰላት ልዒድ ክኸውን ከሎ ኩሉ ሰበይቲ ቆልዑት ኩሉ ክወፅእ ኣለዎ። ወላ ሓታ ዘይትሰግድ ሰበይቲ ወላ ሓራስ ትወፅእ ኣለዎ። ጁምዓ ግን ሱና እዩ፣ ፍቱው እዩ፣ ከይድ ትኽእል እያ፣ ላኪን ከምቲ ኩነታታ ማለት እዩ። ወሊዛሊክ እቲ ቢድዓ ዝገብርን ሱና ዝገብርን ሓደ ኣይኮነን ማለት እዩ። ስለዚ ሱና እዚ ጁምዓ ሙባረካ ዝበሃል ሕጂ ብጣዕሚ ዘውቲሩ ዘሎ ኩሉ ሰብ ላ የጁዝ ቢድዓ እዩ ማለት እዩ። እዚ ቢድዓ እዚ ዝኽተል ተኾይኑ ሱና ዝገብር ሓደ ኣይኮነን። ስለዚ ኣይና እቲ ሱና ፍቱው ሱረት ልካህፍ ንቐርእ ጁምዓ ክኸውን ከሎ፣ ከም ዒድ ማለት እዩ። ጁምዓ ንዓና ጽቡቕ ተኸዲንካ ላኪን ኣብቲ ሰላት ልጁምዓ ምስ ሰገደኻ ናብ ሰስርሑ ክብተን ይኽእል ማለት እዩ። ወሊዛሊክ እቲ ሱና ዝገብርን ብድዓ ዝገብርን ብሓደ ክኸውን ይኹን لا يجتمعان ኢሉ فيه فلا بد أن تخرج إحداهما الأخرى وهذا من مضار البدع። እዚ እዩ ካብቲ ናይ ብድዓ ደረር ወይ ድማ ሽግራት ወይ ድማ ጸገማት ዘምጽኦ እዚ ነገር እዚ። وهذه الحكمة المأثورة ኢሉ ثابتة بالتجربة። እዛ ሕክማ እዚኣ ኣምጺእዋ ዘሎ ድማ ብተመክሮ ኣብ ግብሪ ተራእየት ነገር እያ። وشاهد هذا ودليله፣ እዚ ናይዚ ነገር እዚ ድማ ዘረጋግጸልናን ኣኪድ ዝገብረልናን ከኣኒ ምስክሩ እንታይ? أنك تجد أصحاب البدع يبغضون الأحاديث الصحيحة ويبغضون السنن، وأعدى عدو لهم وأبغض ما يسمعون أن يقال الحديث الفلاني ينهى عن هذا أو يحرم هذا، لا يريدون أن يسمعوا الأحاديث والسنن التي تخالف ما هم عليه، فهذه علامة على أنها لا تجتمع السنة والبدعة. ስለዚ ከመይ ጌርና ኢና ክንፈልጥ እንድሕር ኢልና፣ እዞም ብድዓ ዝገብሩ ሰባት ኩሉ ግዜ قال الرسول صلى الله عليه وسلم ኣብዚ ሓዲስ እዚ ከምዚ ኣሎ፣ እዚ እኳ ኣይፍቀድን እዩ ተልካዮም ደስ ኣይብሎምን እዮም። ክሰምዑ ፈጺሞም ኣይደልዩን እዮም። ያዕኒ ብቂዱም ብጣዕሚ ይጸልኡ ከምኡ ዓይነት ነገር። ምኽንያቱ ኣብቲ ብድዓ ዘለዎ እዚ እኮ ትገብርዎ ዘለኹም ትኽክል ኣይኮነን፣ اتقوا الله፣ ናብቲ ሱና ተመለሱ ክተልካዮም ኣይሰምዑን እዮም ማለት እዮም። ስለዚ ይጸልእዎ፣ እዚ ሓዲስ እዚ ብጣዕሚ ይጸልእዎ። እቲ ሱና፣ ብዛዕባ ሱና ክትነግሮም ከለኻ ደስ ኣይብሎምን ማለት እዮም። فإنه إذا سمع حديثا عن رسول الله صلى الله عليه وسلم فإنه يفرح بذلك. እቲ ሱና ዝፈቱ ሰብ ከኣ ማለት እዩ። እቶም ሱና ዘይፈቱ፣ ብድዓ ዝፈቱ፣ ሓዲስ ክሰምዑ ይደልዩ፣ قال الله قال الرسول ክሰምዑ ኣይደልዩን እዮም። በቲ ብድዓ እዮም ክኸዱ ዝደልዩ። እቲ ሱና ዝፈቱ ሰብ ግን ኢሉ፣ أما الذي على السنة፣ ሱና ዝከታተል ተኾይኑ ግን፣ فإنه إذا سمع حديثا عن رسول الله صلى الله عليه وسلم فإنه يفرح። ሓዲስ ብዛዕባ ረሱል صلى الله عليه وسلم ዝበሎ ንኣብነት ምሳሌ፣ يعني حب لأخيك كما تحب لنفسك፣ ወይ ካልእ ኣሓዲስ ብዙሕ ኣሎ። ብዛዕባ ከመይ ጌርካ ትሰግድ፣ ከመይ ጌርካ ተስተእዝን፣ ብዛዕባ ኩሉ ህይወት፣ ሸነኽ ህይወትና ኣሎ ሓዲስ። ክሰምዕ እንከሎ ተስላማይ እቲ ሱና ዝኽተል ይሕጎስ። لأنه ቁርኣን ኢልዎ ሱና ተኸቲሉ ክኸይድ ይደሊ። ቢድዓ ስቕ ኢሉ ክገብር ኣይደልን እዩ ማለት እዩ። فإنه يفرح بذلك فيضيف خيرا إلى خير ويضيف علما إلى علم። እዚ ከምዚ ዓይነት ሰብ እቲ ካብቲ ኸይር ዝነበሮ ኸይር ይውስኽ፣ ካብቲ ዕልም ዝነበሮ ዕልሚ ይውስኽ፣ إلى علم صاحب السنة ويفرح بأحاديث الرسول صلى الله عليه وسلم، بأحاديث الرسول صلى الله عليه وسلم። ኣሓዲስ ኣሎ ክበሃል እንከሎ ረሱል صلى الله عليه وسلم እኮ ብዛዕባ እዛ ጉዳይ እዚኣ ከምዚኣ ተዛሪቡ፣ ብዛዕባ እዛ ነገር እዚኣ እኮ ከምዚ ግበሩ ኢሉና፣ ከምዚኣ እኮ ኣይትግበሩ ኢሉና፣ ረሱል صلى الله عليه وسلم ክድቅስ ከሎ ከምዚ ይብል ነይሩ፣ መስጊድ ክኸይድ ከሎ ከምዚ ይብል ነይሩ፣ ጎረቤት ክረክብ ክኸይድ ከሎ ክበጽሕ ከምዚ ምብጻሕ ክኸይድ ከሎ ከምዚ ይገብር ነይሩ፣ ኣብ ሓዘን እኮ ከምዚ ግበሩ ኢሉና፣ ከምዚ በቃ ብጣዕሚ ይሕጎስ። ሕጂ ከምቲ ዝበሎ ሱና ክገብር ይጽዕር ማለት እዩ። እቲ ብድዓ ዝገብር ከኒ፣ يا جماعة الخير፣ ኣብ ሓዘን እኮ እዚ ትገብርዎ ዘለኹም እዚ ብድዓ እዩ። يا أخي ረሱል صلى الله عليه وسلم ከምዚ ግበሩ ይበለናን። ንሓዘንተኛ ክነስሕቕ ኢልና ከምዚ ኑከት፣ መስሓቕ፣ ዘይተባሃለ ዘይተገበረ ከመይ ጌርካ ትገብር? እዚ እኮ ብኻልእ ባህሊ ዝመጸ ክኸውን ይኽእል፣ ብናይ ዓዲ ባህሊ ክመጽእ ክኸውን ይኽእል፣ ካብ ካልእ ሃይማኖት ዝመጸ ክኸውን ይኽእል። ክተጻርዮ ኣለካ፣ ክትመምዮ ኣለካ። ኣብ ሱና ተባሃለ ሓደ ሰብ ክበጽሕ እንከሎ እንታይ ኢሉ ነቶም ዝበጽሖም፣ ምሳሌ እየ ዝመጸለይ ዝነግረኩም ዘለኹ። ክበጽሖም እንከሎ እንታይ ይብሎም? ከመይ ገይሩ የደራርዖም? ንሳቶም ከ እንታይ ክገብሩ ኣለዎም? ሃል መግቢ ጸዊዖም ከም መርዓ ከምስውልዎ ኣለዉ። ሎሚ እኮ ናይ ሎሚ ሓዘን እኮ ኣኽረት ዘማን እዩ። ከድካ ሓዘን፣ ቶርታ ድዩ ዘይተርፍ? ፍትፍት ድዩ ዘይተርፍ? እንታይ እዩ? ፍሩታ ድዩ ዘይተርፍ? ቡፌ ይግበር። ወኣኽር ኣኽር ዝሰማዕክዎ ድማ ዝገርመኩም ናይ ኣስላም ሓዘን እንታይ ሽሙ እሞ ዝሞቶም ሲ ናይ ዓመት ኢሎም ሲ ከኽብሩ ዓመት። ያዕኒ ተስካር ክብልዎ እዮም ቁሩብ ተሪፍዎም። ተስካር፣ ክርስትያን ተስካር ኢሎም ናይ ዓመት ይገብሩ። ጠይብ፣ ኣብ ናሃቶም ይህልዎም ይኸውን፣ ኣብ ናይ ባህሎም፣ ንሕና ንዓና ዝምልከተና ኣይኮነን። ኣማ ኣስላማይ ናይ ዓመት ኢሉ ንዝሞተ የኽብረሉ። ያዕኒ ሱብሓነላህ፣ ብጣዕሚ ዝገርም ነገር። ያዕኒ ከመይ ጌርካ ናይ ዓመት ኢልካ ተኽብረሉ? ካበየናይ ደሊል ረኺቡ ሓደ ሰብ፣ ካብ ቁርኣን ወላ ሱና ዝሞተ ዓመት ኢልካ ተኽብረሉ? ያዕኒ ዓመት ዓመት ክተኽብረሉ ከማን ቢድዓ ናይ ዓመት ናይ ቆልዓ ምኽባር ከይኣክልስ መይስካ ድማ ናይ ዝሞተ ዓመት ክተግብር። ያ ሱብሓነላህ፣ ያዕኒ ስጋብ ክንደይናይ ደረጃ ንሕና ኣስላም ሙቀሊዲን ኮይንና። በቃ ዲንና ገዲፍና፣ ናህና ገዲፍና፣ ናይ ባዕልና ገዲፍና፣ እቲ ቁርኣን ከመይ ንዓና ክብረት ገይሩልና፣ እቲ ሱና ከመይ ክብረት ሂቡና፣ ናይ ባዕልና ጌርና ክንከይድ ኣስላማይ ኣብ ዓለም ዘሎ ንሓደ ከይመሰለ፣ ንሓደ ከይመሰለ፣ ንሓደ ከይቀለደ፣ እግሪ እግሪ እንዳማቱ ተኸቲሉ ከይከይድ ረብል ዓለሚን ዓዚዝ ገይርዎ እንዳሃለወ፣ ባዕሉ ዙል ይደሊ፣ ባዕሉ ንድሕሪት ክምለስ ይደሊ፣ ናይ ዓመት የኸብር። ሱብሓነላህ። ያ ኣኺ፣ ንዝሞተ ዱዓ ግበረሉ፣ ሰደቃ ጃርያ ኣውፅኣሉ፣ ዘክሮ፣ ረሒመሁላህ ኢልካ፣ ያዕኒ ኣብ ሰላትካ ወላዲ ድዩ ወላ እንታይ ሓው ድዩ ወላ ገለ ይኹን፣ ኣማ ኢኑ ናይ ዓመት ተኽብረሉ ሰብ ፀዊዕኻ፣ ያዕኒ ሱብሓነላህ፣ ያዕኒ ብጣዕሚ ሓዚነ ኣነ፣ ብጣዕሚ ብጣዕሚ ሓዚነ ከም ዝሰሚዐ። نسأل الله العفو والعافية፣ ረቢ ይተብተና ኢኻ ትብል። ምኽንያቱ ስጋብ ክንደየናይ ንሕና ምስቶም ጎረባብትና ኢንፍሉንስ ወይ ድማ ፅልዋ ከመይ ጌርና ከም ንፅሎ ናይ ባዕልና፣ ንሳቶም እኮ ያሬት ይቕልዱና። እስከ ኣምፁለይ ሓደ ካልእ ዓሌት፣ ሓደ ክርስትያን ይኹን ወላ የሁዲ ይኹን ኣስላማይ ቀሊዱሲ ሹም ድዩ ብናይ ኣስላማይ ሹም ኣውፅኡ፣ ናይ ሱና ኢሉ ድዩ ብናህና ድዮም ገይሮም? እንታይ እስከ ንዓና ዝተኸቲሎም ንዓና ዝገብርዎ ነገር እስከ ኣሎ? ያዕኒ ያሬት ከማን ንሕና ከምቲ ንሕና ንቕልዶም ይቕልዱና፣ ዓለል ኣግል ንቀላለድ ኣለና ከማነይ ምተባሃለ ነይሩ። ላኪን ላ ብልዓክስ ንሕና ቀለድቲ እግሪ እግሮም ንኸይድ ዝገበርዎ ኣብ መርዕኦም ድዩ ኣብ ሓዘኖም ድዩ ኣብ ኣዘራርብኦም ድዩ ኣብ ኣከዳድንኦም ድዩ ኩሉ እግሪ እግሮም ንኸይድ። ቆልዓ ናይ ዓመት ተገበሩ ንገብር፣ ቆልዓ ናይ ገለ ናይ ገለ ተገበሩ ንገብር። ላኪን ንሳቶም ሓንቲ መዓልቲ ዝቕልዱልና ኣምፁልና ወላ ሓደ። ኣነ ብህይወተይ መቸም ነስላማይ ክቐልድ ኢለ ዝረኣኽዎ የለን፣ ምናልባት ተልዩ ኣይፈልጥን። ያዕኒ ብጣዕሚ እዩ ዘሕዝነካ። ስለዚስ ንምንታይ ኢና ንሕናሲ በቲ ዘለናስ ኮሪዕና? ያኣኺ ካብ ቁርኣንን ካብ ሱናን ካብ እስልምናን ዝበልፅ ነገር ኣሎ? ሙስተሒል። ላኪን ረቢ የፍልጠና እቲ ዲንና፣ ረቢ ብኡ ንዕተዝ ይግበረና። ወኢላ ናይ ካልእ እንዳማትና ብድዓን ዘይኮነ ነገር ኣይምተኸተልናን ነርና። ወሊዛሊክ ኢሉ እቲ ሱና ዝፈቱ፣ እቲ እስልምና ትኽክል ዝፈቱ ሱና ክበሃል ከሎ ይሕጎስ። ኣብ መርዓ ከይዱ እንታይ ከም ዝብል ይፈልጥ፣ ከመይ ገይሩ ከምዚ ኣመራዕዋ ከመይ ገይሩ ሱና ከም ዝኽተል ይፈልጥ። ሰበይቲ ወሊዳ ከመይ ገይራ ናይ ሱና ከም ትኽተል፣ ኩሉ ሱና ኣለዎ። ኩሉ ንገብሮ ነገር ካብ ያዕኒ ዝደቀቀ ዝነኣሰ ነገር እንድሕር ኣሎ ኮይኑ ረሱል ሰለላሁ ዐለይሂ ወሰለም ከመይ ጌርና ከም ንገብር ነጊሩና፣ ኣቐሚጡልና። ቁርኣን ከኣ ኢሉና፣ "اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا" ኢሉና። ኻላስ ኩሉ ፐርፌክት፣ ዝጎደሎ ነገር የለን። እስልምና ምንም ዝጎደሎ ነገር የለን። ንሕና ጥራይ ክንፈልጦ ኣለና፣ ንሕና ጥራይ ክንመሃሮ ኣለና። እቶም ዑለማእ ከዓኒ በቲ ዘለናዮ ዘመን ገይሮም ከኣ ከረድኡና ክኽእሉ ኣለዎም ደኣ እምበር እስልምና ዝጎደሎ ነገር የለን። ወሊዛሊክ ኢሉ እቲ ሱና ዝፈቱ ኩሉ ግዜ ቃለ ላህ ወቃለ ረሱል ክሰምዕ ከሎ ይሕጎስ። بينما صاحب البدعة يفر من أحاديث الرسول صلى الله عليه وسلم። ብድዓ ተኸቲሉ ዝኸይድ ሰብ ግን በቲ ናይ ሓዲስ ረሱል ሰለላሁ ዐለይሂ ወሰለም ክሰምዕ ከሎ ይሃድም። هذا شيء واضح في المبتدعة። ያዕኒ ርኡይ ዝኾነ ነገር እዩ። እቶም ብድዓ ዝኽተሉ ሰባት፣ أنهم يحاربون السنن لأنها تقضي على ما عندهم من البدع። ሱና ይቃወምዎ፣ ይዋግእዎ። ንምንታይ? ናሃቶም ጌጋ መንገዲ ስለ ዝገልጽ። ሱና እንድሕር ፈሊጥካ እቶም ኣህለል ብድዓ ዓላ ጡል ትኽክል በዓል መን ከም ምዃኑ ትፈልጥ። ብድዓ ተኸቲሎም ዝኸዱ ግልጺ እዩ ዝኾነልካ። ቁርኣንን ሱናን እንድሕር ፈሊጥና፣ ሱና ኸኣ እንታይ ከም ዝብለና ተፈሊጥና ኣይገርመናን እዩ ማለት እዩ። هذا شيء واضح في المبتدعة أنهم يحاربون السنن لأنها تقضي على ما عندهم من البدع። እቲ ሱና ይቃወምዎ እዮም። ንምንታይ? ነቲ ናቶም ብድዓ ስለ ዘጋልጽ፣ ኣብ ብድዓ ከም ዘለዉ ስለ ዝፈልጡ ናይ ግድን ይጸልእዎ እዮም። وهذا فيه التنفير من البدع وأنها ترحل السنن وترحل محجة السنن من القلوب። እዚ ከኣ እዞም ኣህለል ብድዓ ማለት እዩ፣ ነቲ ሱና ዘልግስዎ ዘርሕቕዎ ነቲ ናሃቶም ክዝውትር መታን ማለት እዩ። وهذا فيه التنفير من البدع። እዚ ድማ ንሕና ከኣ እቲ ሱና እንድሕር ንፈልጥ ኮይና እቲ ብድዓ ክተጋልጾ ኢኻ፣ ነቲ ብድዓ ከም ዝርሕቕ ትገብሮ ኢኻ። እቲ ሱና ክበዝሕ እዩ፣ እቲ ሱና ዝፈቱ ሰብ ክበዝሕ እዩ። وترحل محبة السنن من القلوب ኢሉ፣ وأنها ترحل السنن وترحل محبة السنن من القلوب። እቲ ብድዓ እንድሕር በዚሑ ብኣንጻሩ ድማ እቲ ሱና ይጠፍእ፣ እቲ መሓባ ናይ ሱና ከኣ ካብ ቀልቢ ናይቲ እስላማይ ይጠፍእ ማለት እዩ። قوله فاحذروا المحرمات من الأمور እንታይ ኢሉና ማለት እዩ? واعلم أن السنة لم يبتدعوا بدعة، واعلم أن الناس لم يبتدعوا بدعة قط حتى تركوا من السنة مثلها ኢሉ እዚኣ ገሊጹልና ማለት እዩ። فاحذروا المحرمات من الأمور ኣብዚ በጺሕና ማለት እዩ። እዚ ኸኣ እንታይ ኢሉ? لأن المحرمات لا خير فيها سواء محرمات الشرك أو الكفر أو المعاصي، لأن الله لا يحرم شيئا وفيه خير، وإنما يحرم ما هو شر محض أو شر راجح أو شر مساو، فإذا اجتمع في الشيء خير وشر، فإن كان الشر أكثر أو مساويا فتجنبه، وإن كان الخير أكثر فلا مانع من أخذه، ويغتفر الشر اليسير مع الخير الكثير. እንታይ ኢሉ ማለት እዩ? እቲ ረቢ፣ እቲ ተጠንቀቕ፣ ሓራም ተጠንቀቕ ዝበሎ ማለት እዩ። فاحذروا المحرمات من الأمور፣ ካብቲ ሓራም ዝኾነ ነገር ከዓ ተጠንቀቑ ኢሉና ማለት እዩ። እሱ ከዓ እንታይ ማለት እዩ? እቲ لأن المحرمات لا خير فيها፣ ሓራም ዝኾነ ነገር ጠብዓን ኩሉ ኸይሪ የብሉን። لأنه رب العالمين ኩሉ ግዜ ክንመሃር ተንፈልጥ ነርና። ንምንታይ እዩ ረቢ ሓላል ገይርዎ? ንምንታይ እዩ ሓሪምዎ? ኩሉ ግዜ ዝኾነ ሙሓረም ረቢ ዝበሎ ኣነ እየ ዝበለ ፈላጥ ከይዱ ሰርች ይግበሮ፣ ባሕሲ ይግበር፣ ይመራመር ብዛዕባኡ፣ ያዕኒ ሱብሓነላህ ሙስተሒል ጠቕሚ ከም ዘለዎ ዝረኽበሉ ነገር የለን። ጠቕሚ ወላ እንተሃለዎ ድማ፣ ንኣብነት ሕጂ ከም ቁርኣን ኣላህ ስብሓን ወተዓላ ክገልጸልና ከሎ ብዛዕባ ኸምር፣ ያዕኒ ኸምር ድዩ እዚ ዝተፈላለየ ነገር መናፍዕ ኣለዎ ኢሉና ረቢ። ጠቕሚ ኣለዎ እኮ እዩ። ንምንታይ ትሸይጥ ኢኻ፣ ብዙሕ ገንዘብ ትኸስበሉ፣ ብዙሕ፣ ላኪን እቲ ደረር ናሃቱ፣ እቲ ጉድኣቱ ስለ ዝበዝሕ ረቢ ሓሪምዎ። ያዕኒ ወላ ውሕዱ ወላ ብዙሑ ሓራም ገይርዎ ረብል ዓለሚን። ንምንታይ? ደረር ብዙሕ ኣለዎ። قوله فاحذروا المحرمات لأن المحرمات لا خير فيها። ሓራም ዝበሃል ኩሉ ኸይሪ የብሉን። سواء محرمات الشرك፣ ንኣብነት ሽርክ ይኹን፣ أو كفر፣ ወይ ድማ ኩፍሪ ይኹን፣ ወይ ድማ ማዕስያ ዘንቢ ዘለዎ ማለት እዩ። ንኣብነት ረቢ ሓራም ኣይትግበሩ ኢሉና፣ ሓራም ክንገብር ከለና ማዕስያ ዘንቢ ጌርና ማለት እዩ። لأن الله لا يحرم شيئا፣ ረቢ ሓራም ዝገብሮ ነገር ሕማቕ ዝኾነ ነገር እምበር ንጽቡቕ ሓራም ኣይብሎን እዩ። إنما يحرم ما هو شر محض፣ ወይ ሕማቕ ነገር ብምሉኡ፣ ኣብነት ከም ዚና፣ መስተ ምስታይ፣ ስርቂ፣ ሰብ ምቕታል፣ እዚ ሸር ማሕድ እዩ። ጠብዓን ብዘይ ጥርጣሬ፣ ሸር ማሕድ ክበሃል ከሎ ብምሉኡ እቲ ነገር ኩሉ ሸር ሕማቕ ማለት እዩ። شر محض أو شر راجح፣ ወይ ድማ እቲ ሕማቑ ዝበዝሐ ማለት እዩ። أو شر مساوي፣ ወይ ድማ ኸይርን ሸርን ሓደ ዓይነት ደረጃ ዘለዎ። فإذا اجتمع في الشيء خير وشر ኢሉ፣ እንድሕር ኣብ ሓደ ነገር ሕማቕን ጽቡቕን ከም ዝበልናዮ፣ ሕጂ መስተ ንኣብነት ጠቕሙ እንታይ እዩ? ሓደ ሰብ ክሸይጥ ይኽእል እዩ፣ ብዙሕ ገንዘብ ክኸስበሉ ይኽእል እዩ፣ ሰራሕተኛ ክገብረሉ ይኽእል እዩ፣ إلى آخره። ላኪን እቲ ሕማቕ ነገሩ ድማ ዝበዝሐ ማለት እዩ። فإن كان الشر أكثر፣ እቲ ሕማቕ ዝበዝሐ እንድሕር ኮይኑ፣ أو مساويا فتجنبه፣ ዝበዝሕ ሸሪ ተኾይኑ ወይ ዳርጋ ሓደ ተኾይኑ ረሓቆ ይብል ማለት እዩ። وإن كان الخير أكثر፣ ኸይሪ ዝበዝሕ እንድሕር ኮይኑ፣ فلا مانع من أخذه፣ ክትጥቀመሉ ትኽእል ማለት ኢኻ። ويغتفر الشر اليسير مع الخير الكثير። ንኣብነት ዝበዝሕ ኸይሪ ዘለዎ ድማ ውሕድ ሸሪ እንድሕር ሃልይዎ ከዓ ደሓን ማለት እዩ። ስለዚ قوله فإن كل محدثة بدعة وكل بدعة ضلالة። ሕጂ ናብቲ ቴክስት ወይ ድማ ናብቲ ነስ ክንምለስ ተኾይንና ናብቲ ዝበሎ ማለት እዩ። فإن كل محدثة بدعة وكل بدعة ضلالة ኢሉ ሸርሕ ናይዚ ከዓ هذا نص حديث العرباض። እዚ ሓዲስ ማለት እዩ። العرباض بن سارية رضي الله عنه قال: وعظنا رسول الله صلى الله عليه وسلم موعظة وجلت منها القلوب وذرفت منها العيون، فقلنا: يا رسول الله، كأنها موعظة مودع، فأوصانا، قال: أوصيكم بتقوى الله والسمع والطاعة، وإن تأمر عليكم عبد، وفي رواية عبد حبشي، كأن رأسه زبيبة، فإنه من يعش منكم فسيرى اختلافا كثيرا، فعليكم بسنتي وسنة الخلفاء الراشدين المهديين من بعدي، تمسكوا بها وعضوا عليها بالنواجذ، وإياكم ومحدثات الأمور. هذا تحذير، إياك كلمة تحذير، وإياكم ومحدثات الأمور، فإن كل محدثة بدعة وكل بدعة ضلالة، وفي رواية: وكل ضلالة في النار. እዚ እንታይ ኢሉ ማለት እዩ? እዛ ሓዲስ እዚኣ ከኣ ሓዲስ ኣልዕርባድ ትብል ብን ሳርያ ረዲየላሁ ዓንሁ እንታይ ኢሉ? ረሱል ሰለላሁ ዐለይሂ ወሰለም ሲ መኺሩና ሓደ እዋን፣ ወዓዘና፣ ዋዕዝ ገይሩልና፣ መውዒዛ ኢሉ። እዚ ሰብ ምስ ሰምዐ፣ እቲ ናቱ መውዒዛ ወይ ናቱ መዘኻኸሪ ምስ ሰምዐ፣ ኩሉ ሰብ ልቡ ብጣዕሚ ተንጠልጢሉ፣ ብጣዕሚ ልቡ ሓዚኑ፣ ዓይኑ ነቢዑ ማለት እዩ ኩሉ ሰብ። ፈቁልና ያ ረሱላህ፣ ኣንታ ረሱሉላህ ሰለላሁ ዐለይሂ ወሰለም፣ እንታይ ደኣ እዚኣ ደኣ እዛ ዘረባኻ እዚኣ ወይ ድማ እዛ መውዒዛ እዚኣ ሲ ናይ መጠረሽታ እያ ትመስል፣ ናይ መፋነዊ እያ ትመስል ዘላ፣ እሞ ምኸረና፣ ምኸረና ኢሎሞ ማለት እዩ። ረሱል ዐለይሂ ሰለም ሽዑ እንታይ ኢልዎም? ቃል ኡሲኩም፣ ይመኽረኩም፣ ይምዕደኩም፣ ሓደራ ይብለኩም፣ ብተቅወላህ፣ ረቢ ፍርሑ፣ ወሰምዕ ወጣዓ ድማ ተኣዘዙ ኢኹም። ሰምዕ ወጣዓ ማለት ሰሚዕኩም ሕራይ ኢልኩም ተኣዘዙ። ንመን? ነቶም ውላት ልእሙር፣ ነቶም ሓለፍቲ ናይ ሓደ ዓዲ፣ ናይ ሓደ ሃገር ማለት እዩ። ነቶም ውላት ልእሙር። ወኢን ተኣመረ ዓለይኩም ዓብዱን፣ ወላ እኳ ንዓኻትኩም ኣሚር ዝኾነኩም ዓብዱን ሓበሽዩን፣ ኣብ ካልእ ርዋያ ኸዓ ዓብዱን ሓበሽዩን ከኣነ ራእሱሁ ዘቢባ። እንታይ ማለት እዩ? ረሱል ዐለይሂ ሰለም ኣብቲ እዋንቲ ከምዚ ሕጂ ንኣብነት ዝኾነ ምሳሌ ተምጽእ፣ ዝኾነ ሰብ ይምጻእ፣ ወላ እኳ ያዕኒ ባርያ፣ ኣብቲ እዋንቲ ሓበሻ ባርያዩ እንዲዮም ዝግዝኡ፣ ኣፍሪቃዊ ማለት እዩ፣ ጸሊም፣ ኩሉ ግዜ ሽየጥ ልወጥ ነይሩ ማለት እዩ። ኣብቲ እዋንቲ ወላ እኳ እስልምና መጺኡ ነጻ ገይርዎም፣ በዓል ቢላል ብን ረባሕ ሓበሺ ባርያ ነይሩ፣ ረብል ዓለሚን እስልምና ኣብ ቀልቦም እትይዎ፣ ኣቡበከር ስዲቅ ረዲየላሁ ዓንሁ ገዚእዎ ነጻ ገይርዎ፣ ሕር ኮይኑ ማለት እዩ፣ ነጻ ኮይኑ። እስልምና ብኸምኡ እቲ ብርነት ኣጥፊእዎ ማለት እዩ። ኢልዎም ኣብቲ እዋንቲ ንሱ ንዓኣቶም ከቢድ እዩ ነይሩ። ንኣብነት ቢላል እብን ረባሕ ኣዛን ገይሩ ክወፂኡ ክእዝን እንከሎ፣ እቶም ኣብ ቁረሽ ዝነበሩ ዓበይቲ ሃፋትም ደቀያ ወይ ድማ ደቂ ኣባት ዝበሃሉ ዝነበሩ፣ ከመይ ገይሩ ዝጸሊም እዚ ወፂኡ ኣዚኑ ኢሎም ክንደይ እዮም ሓዚኖም። ንምንታይ ኣይተለመደን ነይሩ፣ ብጣዕሚ እዩ ዝነዓቕ ነይሩ ጸሊም። ጥዑ ሽዑ ጥራይ ኣይኮነን፣ ሕጂ እውን ኣብዚ እዋን እዚ እውን ኩሉ ግዜ ጸሊም ምስ ተነዓቐ እዩ ብሕብሩ ማለት እዩ። ወሊዛሊክ ኢሉ ረሱል ዐለይሂ ሰለም፣ ወላ እኳ ይኹን ሓደ ዓብድ ሓበሺ ይኹን ርእሱ ያዕኒ ወይ ጨጉሩ ጥቕልልል ዝበለ ይኹን ደኣ እምበር፣ ንሱ ወላ መጺኡ ተገዝኣኩም፣ ሕራይ ኢልኩም ሰምዕ ወጣዓ ኢልኩም ተገዝኡ ማለት እዩ። ሕጂ እንታይ እዩ? ኩሉ ሰብ ብሕልፊ ኢማነኛ ኮይኑ ብዘይግድስ ዓረብ ድዩ ዓጀም ድዩ ጥራይ ናብቲ ረቢ ዝምርሕ ሰብ ደኣ ይኹን እምበር፣ ሰምዕ ወጣዓ ክንገብር ይግበአና ማለት እዩ። ኢሉ፣ ፈኢነ መን የዕሽ ሚንኩም፣ ካባኻትኩም ዝነበረሲ ብዙሕ ኣፈላላይ ክርኢ እዩ። ፈሰየራ እክትላፈን ከሲራ ፈዓለይኩም ቢሱነቲ። ሕጂ ንዕኦም ከም ኢልዎም፣ ነቲ ድሕሪኦም ዝመጽእ ዘሎ ንዓና ንኹሉ ስጋብ ኢላ የውም ዲን እዩ እዚ ሓዲስ እዚ። ጠብዓን ንኹሉ ዝመጸ እስላማይ ክመጽእ እዩ ግዜ፣ ያዕኒ ሕጂ እክትላፍ ኣሎ ብዚ እዋንና እዚ ካባና ዝኸፍአ ክመጽእ እዩ። ቅድሜና እውን እክትላፍ ነይሩ፣ ድሕሪ ረሱል ዐለይሂ ሰለም እውን እክትላፍ ነይሩ። እቲ ኣፈላላይ ክመጽእ እዩ እሞ እንታይ ኢሉ ንረሱል ዐለይሂ ሰለም እዚ ወርቂ ዝኾነ፣ ብንታእሽሙ ዘይርከብ፣ ብምንም ዘይርከብ ቀውል ረሱል ዐለይሂ ሰለም፣ ላ የንጢቁ ዓን ልሃዋ ኢን ሁዋ ኢላ ዋሕዩን ዩሓ። ረሱል ዐለይሂ ሰለም ስቕ ኢሉ ከም ድላዩ ኣይኮነን ዝዛረብ ነይሩ፣ ዋሒ እዩ ዘረብኡ፣ ረቢ ዘዛርቦ ዝነበረ ማለት እዩ። እንታይ ኢሉ? ፈዓለይኩም ቢሱነቲ። ክመጽእ እዩ ብዙሕ ኣፈላላይ ክትርእዩ ኢኹም። ያዕኒ ኺላፋታት ሕጂ ኣብዚ እዋን እዚ፣ ጀማዓት ተብሊቕ፣ እኽዋን ልሙስሊሚን፣ ጀማዓት ከምዚ፣ ጀማዓት ከምዚ፣ ኩሉ መዓት መዓት ጀማዓታት፣ ኣልእስማዒልያ፣ ኣሺዓ፣ ኣልገለ ኣልገለ፣ ክንደይ ኢልና ኢና እሞ ክንቆጽሮ፣ ክንደይ ኢልና ኢና እሞ ክንፈቕዶ ኣብዚ እዋን እዚ ዘሎ ማለት እዩ። ናይዚ ጉሩብ እዚ፣ ናይዚ ከምዚ እዚ፣ ናይዚ ጀማዓ እዚ ይበሃል ማለት እዩ። እዚኦም ግና ኩሉ ግዜ እዞም ጀማዓታት እዚኦም ኣብቲ ሚዛን ኣልቁርኣን ወሱና እዮም ክተቕምጦም ዘለና። እንድሕር በቲ ሱናን በቲ ረቢ ዝበሎን ዝኸዱ ተኾይኖም ኣህለን ወሳህለን፣ ካብኡ ወፂኦም እንድሕር ኮይኖም ግን ኣብቶም ኣህለል ቢድዓ ክኣትዉ እዮም፣ ወይ ድማ ሙሽሪኪን ክኾኑ እዮም፣ ወይ ድማ ካልእ ነገር ክበሃሉ እዮም። ስለዚ ከምቲ እቲ ቁርኣንን ሱናን እዩ ዝመዝኖም። ስለዚ እንታይ ኢሉ ረሱል ዐለይሂ ሰለም? እክትላፍ ክመጽእ እዩ። ካብቲ ሓቂ መንገዲ ዝወጽእ ሰብ ብዙሕ ክንረክብ ኢና። እንታይ ደኣ ኣለኩም ኢሉ ድሕሪኡ፣ ፈዓለይኩም ቢሱነቲ፣ ናተይ ሱና ተኸተሉ። ድሕሪኡ ኸ ናይ መን እዩ ድሕሪ ረሱል ዐለይሂ ሰለም? ሱነት ልኹለፋእ ራሺዲን ኣልማህድይን። ኹለፋእ ራሺዲን በዓል መን እዮም? ኣቡበክር ስዲቅ፣ ዑመር ብን ኸጣብ፣ ዑስማን ብን ዓፋን፣ ዓሊ ብን ኣቢ ጣልብ። እዚኦም ኣርባዕተ ኹለፋእ ራሺዲን ይበሃሉ። ኸሊፋታት ዝነበሩ ድሕሪ ረሱል ዐለይሂ ሰለም፣ እዚኦም ቤስት ጀነሬሽን ናይ ግዜ ረሱል ዐለይሂ ሰለም ግዜ፣ እቲ ዝበለጸ ወቕቲ ዝነበረ፣ ድሕሪኡ ዝነበሩ፣ ድሕሪኡ ታቢዒን፣ ድሕሪኡ ሳሊሒን፣ ሰለፍ ሳልሕ ዝበሃሉ ማለት እዮም። ስለዚ ኣራሺዲን ኣልማህዲይና ሚን ባዕዲ ተመሰኩ ቢሃ ወዑዱ ዓለይሃ ብነዋጅዝ። ስለዚ እዚ ሱና ናተይ ወሱና ናይቶም ሰሓባሲ ኣጸቢቕኩም ሓዝዎ ማለት እዩ። ዑዱ ዓለይሃ ብነዋጅዝ ማለት ኣብነት ሓደ ሰብ ብኩርምቱ ከመይ ገይሩ ክነክስ ከሎ፣ ክሕዝ ከሎ ከመይ እዩ? ሓያል እዩ። ለኣኑ ብሓይሊ ገይሩ ክነክስ ከሎ፣ እዚ ኸዓ ነዚ ሱና፣ ነዚ መንገዲ እዚ ኸዓ ኣጸቢቕኩም ኣትሪርኩም ሓዝዎ። ወእያኩም ኢሉ ኣጠንቂቑ ማለት እዩ። እያኩም ማለት መጠንቀቂ እዩ። ተጠንቀቑ ክበሃል ከሎ፣ ሓደ ሰብ ተጠንቀቕ ክትብሎ ከለኻ ወይ ስቶፕ ክትብሎ ከለኻ ተጠንቀቑ ኣለኻ ማለት እዩ። ወእያኩም ኢሉ ረሱል ዐለይሂ ሰለም፣ ተጠንቀቑ ወሙሕደሳት ልእሙር። እዚ ኢሉ ሃዛ ተሕዚር፣ እያክ፣ إياك ማለት ጠንቀቕ ማለት እዩ። كلمة تحذير። وإياكم ومحدثات الأمور ኢሉ፣ فإن كل محدثة بدعة وكل بدعة ضلالة። ስለዚ ሓድሽ ነገር ኣብቲ ዲን፣ ኣብ ዲን ኢና ሕጂ ንዛረብ ዘለና። ሓድሽ ኣብ ዲን፣ ሙሽ ቀደም ኣብ መሬት ኮፍ ይብሉ ነይሮም፣ ሕጂ ኣብ ሶፋ ኮፍ ኢልና፣ እሱ ይኮነን፣ ጸገም የለን። ብኢዱ ሰብ ይበልዕ ነይሩ፣ ሕጂ ብፋርኬታ ማንካ ይበልዕ፣ ሽግር የለን። ኣብ ዲን ግን ሓድሽ ነገር ዝበሃል ነገር የለን። ንኣብነት ሓደ ሰብ መጺኡ፣ ወላሂ ሓሙሽተ ወቕቲ ሰላት ኣሎ፣ ወይ ድማ ሱነት ረሱል ሰለላሁ ዐለይሂ ወሰለም ቅድሚ ፈጅሪ ክልተ፣ ድሕሪ መቕሪብ ክልተ፣ ወኢላ ኣኽር ህዝታት ምሽ ኣሎ። ሓደ ከዓ መጺኡ፣ ዋ እንታይ ሽግር ኣለዎ እሞ ንኢ ቅድሚ ፈጅሪ ክልተ ጌርና ድሕሪ ፈጅሪ ከዓ ንኢ ክልተ እውን ንስገድ ተበለ፣ لا يجوز። እዚ ቢድዓ፣ ሓድሽ ነገር ኣይፍቀዶን። ማንም መጺኡ ሓድሽ ከምኡ ገይሩ ሙሸርዕ ክኸውን ኣይፍቀዶን እዩ። ስለዚ እዚ ቢድዓ ይገብር ማለት እዩ። ኣብቲ ዲን ዘየለ ዘይተባህለ ደሊል ዘይብሉ ስለ ዝገብር ዘሎ ቢድዓ ማለት እዩ። ስለዚ وإياكم ኢሉ محدثات الأمور፣ ሓድሽ ነገራት ተምጽዎ፣ فإن كل محدثة بدعة፣ ሓድሽ ነገር ኣብቲ ዲን ዝመጸ ቢድዓ እዩ ዝበሃል። በቃ ቢድዓ እዩ። وكل بدعة ضلالة፣ እዚ ዝኾነ ቢድዓ ተኸቲልዎ ዝኸይድ ሰብ ከዓ ضلالة እዩ፣ ኣብ ሕማቕ መንገዲ፣ ኣብ ትኽክለኛ መንገዲ ዘይኮነ ይወስዶ ማለት እዩ። وفي رواية እንታይ ኢሉ? وكل ضلالة في النار። እቲ ضلال ማለት ከዓ ወይ ድማ እቲ ትኽክል መንገዲ ዘይኮነ ከዓ ናብ ምንታይ ይወስድ? ናብ ጀሃነም፣ ናብ ሓዊ፣ والعياذ بالله، نسأل الله العفو والعافية። ስለዚ كل محدثة فيها بدعة والمراد محدثة في الدين. أما المحدثات في أمور العادات والمنافع والمآكل والمشارب والملابس فهذه بدع لغوية ليس بدعا شرعيا، لكن المحدثات في الدين هي البدع المحرمة، وهذا فيه رد على الذين يقسمون البدع إلى بدع حسنة وبدع سيئة وبدع مباحة ويقولون تعتريها الأحكام الخمسة، فهذا غلط، لأن البدع في الدين كلها ضلالة بنص الرسول صلى الله عليه وسلم قال: فإن كل محدثة بدعة وكل بدعة ضلالة. وأظنهم أدخلوا البدع اللغوية وسموها بدعا حسنة، والبدع اللغوية مباحة مثل بناء المدارس وبناء الأربطة لطلبة العلم، مثل نقط المصاحف ونحوها، سموها بدعا حسنة، وهذه ليست بدعا، هذه تابعة للسنن وإحياء للسنن. فبناء المدارس والأربطة لطلبة العلم وطبع المصاحف ونقطها، هذه كلها من الإعانة على العلم، فهي حسنة وهي سنن. فهم إما أخذوا السنن الحسنة وسموها بدعا، وإما أنهم سموا الأمور العادية بدعا وهي لا تدخل في الدين لأنها من أمور الدنيا فلا تدخل في الدين. ስለዚ እቲ ሕጂ ክንርድኦ ዘለና ኣብዚ መጠረሽታ ዝገልጾ ዘሎ ማለት እዩ፣ እቲ كل محدثة فهي بدعة ኢሉ ዝኾነ ሓድሽ ነገር ቢድዓ እዩ። ኣብ ምንታይ እቲ ቢድዓ ግን? والمراد محدثة ኢሉ ሓድሽ ነገር في الدين፣ ኣብ ዲን እዩ። በቃ ከም ዝበልናዮ ኣብ ዲን ዳ እዩ ሓራም እምበር፣ أما المحدثات في الأمور العادات፣ ኣብ ዓዳት፣ ኣብ ጠቕሚ ዘለዎ፣ ኣብ ምግቢ ድዩ? ንኣብነት ቅድሚ ሕጂ ምግቢ ብኸመይ ዓይነት ትሰርሖ ነርካ፣ ሕጂ ብኸመይ ዓይነት ትሰርሖ፣ ጸገም የለን። ቀደም ብኻሊእ ዝስራሕ ነይሩ፣ ሕጂ ተፈኒኑ፣ ቀደም ሕምባሻ ጥራይ ንበልዕ ነርና፣ ሕጂ ቶርታ መጺኡ፣ ገለ መጺኡ፣ ኬክ መጺኡ፣ ሽኮላታ መጺኡ፣ እንታይ ዶ መጺኡ፣ ሽግር የለን። እዚታት ካብቲ ተጠውር ዝፍቀድ ማለት እዩ። المآكل والمشارب والملابس፣ ኣከዳድና እውን ኣይኽልክልን ማለት እዩ። فهذه بدع لغوية፣ ቢድዓ ናይ ቋንቋ ዳ እምበረይ ናይቲ ዲን ኣይኮን፣ ليست بدعا شرعية። ሕጂ ኣብቲ ሸርዒ ሓድሽ ነገር ምግባር እዩ ትኽልክል። لكن المحدثات في الدين هي البدع المحرمة። ኣብቲ ዲን ሓድሽ ነገር ዘምጽእ ግን ንሱ እዩ ሓራም። وهذا فيه رد على الذين يقسمون البدع። እዚ ከዓ መልሲ ነቶም ቢድዓ ሓሰና ዝብሉ ሰባት ኣለዉ። ንኣብነት ጁምዓ ሙባረካ ቢድዓ ሓሰና ይብለካ። لا، لا يجوز። ጁምዓ ሙባረካ ቢድዓ ሸርዕያ እዩ፣ ኣይፍቀድን እዩ። ቢድዓ ሓሰና ዝበሃል ነገር ኣይኮነን። ስለዚ እቲ ቢድዓ ኣብቲ ዲን እዩ። ኣብቲ ዲን ከዓ እዚ ቢድዓ ሓሰና፣ ቢድዓ ሰይኣ ዝበሃል ነገር የለን። ቢድዓ ቢድዓ እዩ፣ لا يجوز። وبدع مباحة وبدع سنة وبدع حسنة ዝበሃል የለን ማለት እዩ። ويقولون تعتريها الأحكام፣ ከምቲ ኣሕካም ኢሉ፣ እዚ ከዓ ጌጋ ኢሉ፣ لأن البدع في الدين كلها ضلالة بنص الرسول صلى الله عليه وسلم። ኩል ዝኾነ ኣብ ዲን ቢድዓ ዝተገበረ፣ ሓድሽ ነገር ዝተገበረ፣ ረሱል صلى الله عليه وسلم ክልክል ኢልዎ። فإن كل محدثة بدعة ኢሉ፣ ኩሉ ሓድሽ ነገር ኣብ ዲን ዝመጸ ቢድዓ ኢሉ። وكل بدعة ضلالة፣ ቢድዓ ትበሃል ከዓ ኣብ ጌጋ መንገዲ እያ፣ ንሳ ከዓ ናብ ሓዊ ትእቱ እያ ኢሉና። ስለዚ ክንፈላልዮ ኣለና። ንኣብነት ሓደ ሰብ ቤት ትምህርቲ ይኸፍት ወይ ድማ ንተምሃሮ ወቕፊ ይገብር። ሙስሓፍ ንኣብነት ሕጂ ሙስሓፍ ቁርኣን ንሪኦ ዘለና ኑቕጣ ኑቕጣ ኣይነበሮን። ንኣብነት ባእ፣ ፋእ፣ ቃፍ እዚ ኑቕጣታት ዘለዎ ኣይነበረን መጀመርያ። ሕጂ ተዘይህሉ ነይሩ ንክነንብቦ ንዓና ሕጂ ከምቶም ቀዳሞት ይፈልጥዎ ነይሮም። ንሕና ግን ብጣዕሚ ክንሽገር ነይርና። ንኣብነት ካብ ፋእ ኣልዒልካ እታ ነጥቢ እንታይ ኢኻ ክትገብራ? ስለዚ እቲ ሉቓ ካብቲ እጅትሃድ መፂኡ ኣይነበሮን፣ ንሱ ገይሮሞ ብጣዕሚ ጠቃማይ ኮይኑ ማለት እዩ። ካልእ ነገር ብዙሕ ነገር ኣሎ ማለት እዩ ኣብ ኣዱንያ፣ ካብ ሙስሓፍ ድዩ ወላ እንታይ እዩ ዝበሃል መዳርስ ድዩ እቲ ቤት ትምህርትታት ድዩ ብዙሕ ነገር ኸይሪ ትገብሮ ነገር ኣሎ። እዚ ፀገም የለን። ኣብ ዲን ግን هذا لا يجوز። መጠረሽታ ነጥቢ ማለት እያ قوله والضلالة وأهلها في النار፣ والضلالة وأهلها في النار ኢሉ፣ كما في الحديث وكل ضلالة في النار، وكما في حديث الفرق وستفترق هذه الأمة على 73 فرقة كلها في النار إلا واحدة. فهذا دليل على أن أهل البدع يكونون في النار ويتفاوتون، منهم من يكون في النار لكفره، ومنهم من يكون في النار لمعصيته، منهم من يخلد في النار، ومنهم من لا يخلد ويكون حكمه حكم أصحاب الكبائر. ሕጂ እቲ ደላላ ጠብዓን እቲ ቢድዓ ደላላ ማለት እዩ። እቲ ደላላ ድማ ናብ ጀሃነም ይወስደካ። ሕጂ ከምዚ ንኣብነት እዚኦም ኣህለ ደላል ዝበሃሉ ወይ ቢድዓ ዝበሃሉ ከምቲ ረሱል ሰለላሁ ዐለይሂ ወሰለም ኣብ ሓዲስ ዝገለጸልና ኡማ ናሃተይሲ 37፣ ዓፍወን 73 ኡማ ጨንፈር ወይ ድማ ቅርንጫፍ ክትፈላለ እያ። ፍርቃ ክኾኑ እዮም። ያዕኒ ክትፈላለ እያ። وستفترق هذه الأمة على 73 فرقة፣ 37 ፍርቃ ክትከውን ኢላ ኢሉና ረሱል ሰለላሁ ዐለይሂ ወሰለም። كلها في النار፣ 72 ኣብ ሓዊ ክኣትዉ እዮም። ኢላ ሓንቲ ካብዚኣ ግሩፕ እዚኣ ሓንቲ እያ ትድሕን ማለት እዩ። إلا واحدة፣ እሳ ከዓ እታ መንገዲ ቁርኣንን ሱናን ተኸቲላ ትኸይድ ግሩፕ ጀማዓ ማለት እያ። ይውሓዱ ይብዝሑ ከምቲ መጀመርታ ዝበልናዮ ማለት እዩ። ምክንያቱ እቲ ሱና ተኸቲሉ ዝኸይድ ወላ ናይ ብብዝሓት ኣይኮነን፣ ውሕዳት ክኾኑ ይኽእሉ፣ ንዕኦም ክንክተል ኣለና። ብዙሓት ከኣ ኣለዉ መዓት ትኽክል ይመስለና፣ ይቐርኡ፣ ይሰግዱ፣ መስጊድ ይኸዱ፣ ላኪን መዓል ኣሰፍ ኩሎም ኣህለል ቢድዓ እዮም። ቢድዓ ተኸቲሎም ዝኸዱ ሰባት እዮም። ዲኖም መርገጾም እቲ ዓቂድኦም ትኽክል ኣይኮነን፣ ሰሊም ኣይኮነን። ስለዚ ብዙሓት ስለ ዝኾኑ ኢልና ንሕና ኣይንኽተሎምን ኢና። እንታይ ደኣ እቲ ትኽክለኛ መንገዲ እዩ። على أن البدع እቶም ኣህለል ቢድዓ ድማ፣ قوله والضلالة وأهلها في النار፣ እቲ ደላልን እቲ ትኽክል ዘይኮነን እቶም ናይቶም ደላል ተኸቲሎም ዝኸዱ ሰባት፣ ጥፉኣት ዝኾኑ ሰባት ኣብ ሓዊ ክኣትዉ እዮም ኢሉ። ሕጂ እቲ ሓዊ ምእታዎም ከኣ هل هو ዘለኣለማዊ ወላ መቕጻዕቲ ተቐጺዖም ክወጹ እዮም ይፈላለ እዩ። على حسب ከምቲ ናሃቶም ዘንብን ከምቲ ናቶም ብድዓ ማለት እዩ። على أن أهل البدع يكونون في النار ويتفاوتون፣ ኣብ ሓዊ ክኣትዉ እዮም፣ ጀሃነም ክሳቀዩ እዮም። ላኪን እቲ ደረጃ ናሃቶም ስቃይ ይፈላለ ማለት እዩ። ገሊኦም ኣብ ሓዊ ክኣትዉ እዮም ስለ ኩፋር ስለ ዝኾኑ፣ ስለ ዝኸሓዱ። ገሊኦም ከኣ ዘንቢ እቲ ማዕስያ ስለ ዝገበሩ ኣብ ጀሃነም ክኣትዉ እዮም፣ ክቕጽዑ እዮም፣ ግን ዘለኣለም ኣይነብሩን እዮም። ومنهم من يخلد في النار፣ ዘለኣለማዊ ድማ ኣብ ጀሃነም ከም ዝተርፍ ኣሎ እዩ። ومنهم من لا يخلد፣ ገሊኡ ድማ ዘለኣለመ ኣይኸውንን። ويكون حكمه حكم أصحاب الكبائر። እዚ ናይዚኦም ኣህለል ብድዓ እዚኦም እንታይ ይኸውን ማለት እዩ? ከምቶም ኣህለል ከባኢር፣ ንኣብነት ከምቶም ዚና ዝገብሩ፣ ከምቶም መስተ ዝሰትዩ፣ ከምቶም ሰብ ዝቐትሉ፣ እዚኣቶም ኣህለል ከባኢር። ከባኢር ክበሃል ከሎ ያዕኒ ዓበይቲ ዘንብታት ረብል ዓለሚን ኣይትቕረብዎ ዝበለና ዝኑብ ኣሎ። ኩላትና ረቢ የፍልጠና፣ ረቢ ዓፍዮ በለና፣ ናብኡ ካብኡ ኩሉ የርሕቐና። እዚኦም ከምኡ እዮም ዝሕሰቡ። ኣብ ጀሃነም ኣትዮም ዝተፈላለየ መቕጻዕቲ ክኸውን እዩ ናቶም። ገሊኦም ዘለኣለም ክነብሩ እዮም፣ ገሊኦም ንግዚኡ ተቐጺዖም ክወጹ እዮም ካብ ጀሃነም፣ ገሊኦም ከምቶም ኣህል ኣስሓብ ልከባኢር ይኾኑ ማለት እዮም። نسأل الله العفو والعافية። ረብል ዓለሚን እቲ ሓቂ መንገዲ የፍልጠና፣ መንገዲ ሓቂ የትሕዘና። اللهم آمين، اللهم آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.